ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ማቴዎስ ደኣ ሎሚ ዘይመጸ? እዋይ፣ ኣይመጸን። እሞ ኣበይ ደኣ ክንረኽቦ ንኽእል? እንድዒ፣ ናብ ገዝኡ ዘይትኸዳ? ገዝኡስ ኣይሓበረናን፣ ናብዚ ሓቢሩኒ ነይሩ። እሞ ንዕነ እተዋ ተጸበዮ እንዶ። ኖ፣ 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 ኖ። ደሓን ቁጽሪ ስልኪ ናይ ገዝኡ ሂቡኒ ስለ ዘሎስ ቴሌፎን ክድውለለየ። የቐኔልና ማማ። ኢላታ ተበገሰት ዮርካቤል። ምሕረት እውን ምልክት ናይቲ ወዳ ዝርከበላ ገዛ ንምጽናዕን ንምፍላጥን ንየማነ ጸጋም እናጠመተት ደድሕሪ ዮርካቤል ሰዓበት። ዮርካቤል ንምሕረት መሪሓ ፈቐዶ ድኳናት እናኣተወት፣ "ቴሌፎን እንተልይኩም ግዳ ሓንሳብ ኣደውሉኒ" እናበለት ሓተተት። ኣብተን ኣብቲ ጎደና ናይ ጃልያ ዝርከባ ውሑዳት ድኳናት እናኣተወት እናወጸት ሓቲታ ስለ ዘይረኸበት ከኣ ንላዕሊ ገጻ ቀጸለት። ዋይ፣ መደወሊ ቴሌፎንስ ይረኸብኩን። ግን ደሓን በዚ ጌርና ናብ ጣባ እንደይብ እሞ ኣብኡ ንሓትት ዋላ። ተሲእናዮ ኸኣ ቴሌፎን ናብ ዘለዎ ቦታ ኸይድና ንድውለሉ ዋላ። ኢላ ናብ ጣባ ገጻ ክትድይብ ንእንዳ ፎርኖ እንዳ ኣልፋ ሓሊፍካ ንየማን ወገን ዘላ ናብ ጣባ እትወስድ ኣስካላ ክድይባ፣ ኩራራ ኸኣ ኣስካላ ክወርድ ጎፍ ንጎፍ ተራኸቡ። ልብ ወለድ ዛንታ ወዲ ረዛን መበል 67 ክፋል። ሰላም ነጋ። በለቶ ዮርካቤል ነቲ ከየስተውዓለ ዝሓለፋ ኩራራ። መርሓባ ዮርካቤል፣ በላ ኩራራ ምስ ረኣያ ብስምባደ። ንድሕሪት ተመሊሱ ኸኣ ሓቒፉ ሰዓማ። ናብታ ብድሕሪኣ ደው ኢላ ዝነበረት ምሕረት ቅርብ ኢሉ እውን፣ "ሰላም ኣደ" ኢሉ ብኽልቲአን ኣእዳዉ ኢዳ ጨበጠ። "ናበይ ገጽክ እንዳኣልክን ዮርካቤል ሽኮር? እዚ ኸተማ ደኣ ትዛወርዮ ዲኺ?" ሓተተ ኩራራ ፍሽኽሽኽ እናበለ። እዋይ፣ ንማቴዎስ ደሊና እንዲና መጺና እሞ፣ እቲ ድኳን እንዳ ጸሃይነ ስለ ዘይንፈልጦስ ንደሊ ኣለና። ትፈልጦ እንተ ደኣ ኮይንካ እባ ውሰደና። በለቶ ዮርካቤል ዓይኒ ዓይኑ እናጠመተት። እዚ ወዲ ደኣ ክንደይ ይጽልም እዩ። ጽልሙን ዓይኑን ከፍርሓካ። ኩቺ! በለት ምሕረት ብልባ ናብ ኩራራ እናጠመተት። ኩቺ ኣዝዩ ጸሊም ሰብ ማለት ሓረሮ ማለት እዩ። ኣብ እንዳ ጸሃይነሽ ጸኒሐ እንደ ሕጂ ዝመጽእ ዘለኹ። ወዲ ረዛን ኣብ ገዝኡ የለን። በለ ኩራራ ቅልጥፍ ኢሉ። ዋይ፣ እሞ ናበይ ደኣ ኸይዱ ወደይ? ብምባል ናብ ምሕረት ጠመተት ዮርካቤል። ፋዱስ ኣብ ገዛይ ንራኸብ ኢሉ እዩ ቖጺሩኒ ነይሩ። ኣብ ገዝኡ ግን ኣይጸንሐንን። ናበይ ደኣ ኸይዱ ማለት እዩ? ንዓናይ እስከ ምናልባት ምስ ማማ በረኽቲ ከይህሉ ክንሪኦ። ኢልወን ተበገሰ ኩራራ። መን እያ ማማ ብርኽቲ? ሓተተት ዮርካቤል። ማማ ብርኽቲ ደኣ ዋና እንዳ ስዋ እንዳበጠበጥ እያ። ኣሃ፣ ኣብኡ ደኣ እሞ ሓቲትና እንዲናስ የለን ኢለናና። እ? መዓስ ሓቲትክን? ኣቐድም ኣቢልና ናብዚ ክንመጽእ ከለና ማለት እዩ። እዋ፣ እሞ ብኡ እውን ኣይነበረ? ናበይ ደኣ ኸይዱ እሞ? በላ ደሓን፣ ንዓናይ እሞ ሕጂ ብድሕሪኺ መጺኡ ከይከውን ክንሓትት ብኡ ጌርና ንሕለፍ። ኣብኡ ተሲእናዮ፣ ግን ኣብ እንዳ ምዉታት ኣይንስእኖን ኢና። ብምባል መሪሕወን ናብ እንዳ በጠበጥ ገጹ ተበገሰ። ኩራራ እንዳ ምዉታት ምባሉ ኸኣ ንምሕረት ኣሰንበዳ። ዋይ፣ እንዳ ምዉታት ደኣ እንታይ ደልዩ ክኸይድ ኣታ ብሩኸይ? ሓተተት ምሕረት። ኖ፣ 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 ኖ። እንዳ ምዉታት ማለት እኮ እንዳ ዝሞቱ ሰባት ማለት ኣይኮነን። እንዳ ሜስ እዩ ደ። በላ ኩራራ ፍሽኽ ኢሉ። ዋይ፣ እሞ እንታይ ደኣ እንዳ ምዉታት ኢሎሞ ወደይ? መብዛሕትኦም ኣብቲ ገዛ ዝኣትዉ ብመስተ ዝሞቱ ሰባት እዮም። በቃ፣ ብዘይ መስተ ክንቀሳቐሱ ዘይክእሉ ሰባት ስለ ዝውዕሉ እዮም እንዳ ምዉታት ኢሎሞ። በቃ ንኺድ ሕራይ። ኢላ የሩካቤል ሽዑ ማዕረ ማዕሪኡ ክትስጉም ጀመረት። ከመይ ኣለኺኸ? እንዳ ደኣ ጠፊኺ? ብቐዳማይ ምሽ ናብቲ መውዓሊና መጺኡ ሻሂ ከነስትየኪ ኢለኪ ነይረ። በላ ኩራራ ብጎቦ ዓይኑ ናብ ምሕረት እናጠመተ። እዋ፣ ኣይጠዓመንን ኮይኑ እምበር ክመጽእ እኮ። ኦ፣ ምጽእ ደኣ ጽቡቕ ጌርና ከነዛውረኪ ኢና። ሕራይ ክመጽእ እየ ነጋ። ንወዲ ረዛን ዓርከይ ደኣ እንታይ ክንደሊኽኖ? እዘን ኣደ ካብ ዓዲ ዝመጻ ዘመዱ እየን። ምስ በለቶ ኩራራ ሰንበደ። እዋ፣ ብሓቂ ዘመድ ወዲ ረዛን እየን? ትኩር ኢሉ ናብ ምሕረት ጠመተ ኩራራ። በቲ ፍርቁ ነጸላ ተሸፊኑ ዝነበረ እርግ ዝበለ ግልብጭ ቁናኣ ጀሚሩ ኸኣ ክሳብ እተን ጸሊም ድፉን ጫማ ወድየን ዝነበራ ቀጠንቲ ኣእጋራ ትኩር ኢሉ ጠመታ። እዋ፣ ዘመዱ እየን። ብምባል ናብ ምሕረት ጠመተት ዮርካቤል። እወ፣ ቀረባ ዘመድ ኣዲኡ እየ ዘወደይ። በለቶ ምሕረት እውን ፍሽኽ ኢላ። እዋይ፣ ወዲ ረዛን ዓርከይ ዘመድ ረኺቡ ሓሪፍ እምበር። ብምባል ፍሽኽሽኽ በለ ኩራራ። ኩራራን ዮርካቤልን ነታ በኹሪ ወዳ ክትርኢ ብሃንቀውታ ደድሕሪኦም ዘብዘብ ትብል ዝነበረት ምሕረት መሪሖም ብጉያ ኣብ እንዳ በጠበጥ በጽሑ። በላ ኣብዚኣ እሞ ጽንሓኒ፣ ብድሕሬኽን መጺኡ ከይከውን ርእዮ ክመጽእ እየ። ኢልወን እናጎየ ናብቲ እንዳ ስዋ ኣተወ ኩራራ። ኢታ ኩራራ፣ ደንጉየካ ዶ? ኮለል ክብል ኣርፊደስ ማራ ጸሚኤ እንዴ። በዚኣ እናሓለፍኩ ንእግረ መገደይ ሓንቲ መለለኽ ስዋ ሰትየ ከይድ ኢለ። ሕጂ ሕጂ እየ ተኣልየ። ረኣያ ወላ እዛ መለለኽ ኣየጉደልኩላ። ንዓ በል ኮፍ በል። በሎ ወዲ ረዛን ኣብ ቆጸርኡ ብዘይምርካቡ ተሰኪፉ። ኮፍ ኣይብልን እየ ያኸ። ንኣናይ ጥራይ ኣጋይሽ ደልያኻ ኣለዋ። በሎ ኩራራ ህውኽ ኢሉ። እወ ሓቁ እዩ። ዋይ፣ ኣነ ረሲዐ ዘይነገርኩኻ ማቴዎስ ወደይ። ኣቐድም ኣቢለን ንኣይሲ ማቴዎስ ኣሎ ዶ ኢለን ሓቲተናኒ ነይረን እንዴን። በለት ማማ ብረኽቲ እውን ናብ ወዲ ረዛን እናጠመተት። እ? እንታይ ዝኾነ ኣጋይሽ እየን? ሓተተ ወዲ ረዛን መለሊኹ ኣልዒሉ። የሩካቤልን ሓንቲ ሰበይትን እየን። ምስ በሎ ኩራራ ኸኣ ነታ ክሰትያ ዘልዓላ መለሊኹ ኣቐሚጡ ብጉያ ንደገ ወጸ ወዲ ረዛን። ኣብ ደገ ወጺኡ ምስ ሰኣነን ከኣ ናብቲ ደድሕሪኡ ዝወጸ ኩራራ ምልስ ኢሉ፣ እ? ኣበይ ደኣ ኣለዋ እታ ኩራራ? በሎ ድምጹ ዓው ኣቢሉ። ቀስ እሞ በል ወዲ ረዛን ዓርከይ፣ በዚ እንገሎ ኣለዋ። ብምባል መሪሕዎ ናብ ጃልያ ገጹ ኣንቆልቆለ ኩራራ። ኬፍ የሩካቤል፣ ከመይ ቀኒኺ? ኢሉ ንየሩካቤል ምስ ሰዓማ ናብታ ፈዚዛ ትጥምቶ ዝነበረት ምሕረት ጥው ኢሉ፣ ሰላም ኣደ፣ ብምባል ወዲ ረዛን ኢዱ ሰደደላ እሞ፣ ንዓባ ሰዓመኒ፣ ዘመድ ኣዴኻ እኳ እየ። ብምባል ሓኒቓ ሰዓመቶ ምሕረት። ሓንሳብ ምስ ሓቖፈቶ ኸኣ መልቃቕ ኣበየቶ። ብሃንደበት እውን ኣይ ኣይ ኢላ ኸተልቅስ ጀመረት። ንብዓታ ነቲ ለቢስዎ ዝነበረ ካምቹ ኣጠልቂዩ ኣብ ዝባኑ ኮረር ዝበለ ኮይኑ ተሰምዖ። ምሕረት ሓንሳብ ምስ ሓቖፈቶ መልቃቕ ስለ ዝኣበየቶ ኸኣ ዳርጋ ብሓይሊ ፈንጺጉ ካብ ሕቑፋ ወጸ። በቃ ኣደ፣ ኣይትብከያ። ንዓናይ ካብዚ ጎደና እንተኣለ፣ ኣብዚ እንዳ ሻሂ ቁሩብ ኣዕርፋ። ብምባል መሪሕዎም ናብ ዕዳጋ ሓሙስ ገጹ ሰጎመ ወዲ ረዛን። ምሕረት፣ ዮርካቤልን ኩራራን እውን ደድሕሪኡ ሰዓቡ። እታ ደድሕሪኡ ትስጉም ዝነበረት ምሕረት ብመልክዕን ጉብዝናን ወዳ እምብዛ ተደነቐት። ናይ ብሓቂ ድዩ እዚ ተስፋይ ወደይ? ድማ በለት ብልባ። ነታ ብህፃኑ ገዲፋቶ ክትከይድ ከላ ኣብ ክሳዱ ኣንጠልጢላታ ዝኸደት ካቴና ክትፍትሻ እውን ደለየት። ብኸመይ ካምችኡ ከፊታ ክትሪኣ ከም እትኽእል ክትበላሓት ድማ ኣብ ዓሚቕ ሓሳባት ኣተወት። እታ ሓብለት ናይ ወላዲቱ ምዃናስ ኣደይ ባህጉ ነጊራቶ ዶ ትኸውን? ብምባል እውን ምስኡ ምህላዋን ዘይምህላዋን ተጠራጠረት። ብዓይና ሪኣ ንምርግጋጽ ከኣ ነቲ ቀቅድሚኣ ዝስጉም ዝነበረ ወዲ ረዛን ኣርኪባ ብኢዱ ሓዘቶ እሞ ንድሕሪት ምልስ ኢሉ ቆሊሕ ምስ በላ ነታ ኣብ ክሳዱ ኣንጠልጢልዋ ዝነበረ ወላዲትካ ዝገደፈትልካ ህያብያ ኢለን ኣደይ ባህጉ ዝሃብኦን ከም ነብሱ ዘፍቅራን ዝከናኸናን ሓብለት ማለት ካቴና መላጉም ካምችኡ ፈቲሓ ረኣየታ። ኤም ዝብል ፊደል እንግሊዝ ምስ ረኣየት ከኣ እታ ካቴና ናታ ምዃና ኣረጋገጸት ምሕረት። ወዲ ረዛን ብተግባራት ምሕረት ተገረመ። ኩራራን ዮርካቤል እውን ከምኡ። ምሕረት ነታ ከም ብሌን ዓይኑ ዝሕልዋን ካብ ክሳዱ ዘይፈልያን ካቴንኡ ምቁጽጻራ ገለ ጥርጣረታት ፈጠረሉ ንወዲ ረዛን። እንታይ ኣዲኽነ ኣደይ? ድማ በለ ዓይኒ ዓይና እናጠመተ። ትኩር ኢሉ ምስ ጠመታ ኸኣ ገለ ነገር ካብ ምስሉ ኣብ ገጻ ነበበ። ብፍላይ ኣፍንጩን ኣዒንቱን ኣብ ምሕረት ረኣየን። ጓል ሓዋ ነደይ ባህጉ እየ። በለቶ ምሕረት ነቲ ደው ምባል ዝኣበያ ንብዓታ እናደረዘት። እሞ ኸመይ ጌርክን ደኣ ብዛዕባ እዛ ካቴና ናይ ኣደይ ወላዲት ፈሊጥክን? ብቆልዓኻ ከለኻ መጺአ ስለ ዝነበርኩስ ኣደይ ባህጉ ወላዲቱ ነዛ ሓብለት እዚኣ ጥራያ መዘከርታ ገዲፋትሉ ኸይዳ ኢላ የዕሊላትኒ ነራ። እሞ ብዛዕባ ወላዲተይ ከ ቁርብ ትፈልጦ ነገር ኣለክን ዶ? ምሕረት ምዃና ሽማ ዓዳ ኸኣ ዓዲ ባሕሮ ምዃኑ እየን ነጊረናኒ። ኣነ ግን ብኣካል ርእየ ኣይፈልጥን እየ። ምስ በለቶ፣ እ? ኣቤልክኖ ዓዳ? ብምባል ሰንበደ ወዲ ረዛን። ኣብ ዓዲ ባሕሮ ዝበሃል ዓዲ ኣብ ጥቓ ዓዲ ዃላ ዘሎ ዓዲ እዩ። በለቶ ምሕረት ነደይ ባህጉ ኣብ ሰላዕ ዳዕረዩ ዓደይ ከም ዝበለተን ረሲዓ። እምቧእ፣ ስለምንታይ ደኣ ኣደይ ወላዲት ካብ ሰላዕ ዳዕረዩ ዓዳ ኢላትኒ? ምስ በላ ኸኣ ምሕረት ብስምባደ ልባ ሞለቐት። ውይ፣ ሓቅኻ ኣለኻ ወ፣ ሰላዕ ዳዕሮ ዝብል ኣፍ እዩ ዘወደይ። ኣይ ግዜ ነዊሕ እንዲ ረሲዐዮ። እምበር ሓቅኻ ሰላዕ ዳዕሮ እዩ ዓዳይ ኢላትኒ ኣደይ ባህጉ እውን። ክልቲኡ ብሮ ስለ ዝውድእ ግን ኣዳናጊሩኒ ዘወደይ። በለቶ። ሕራይ ደሓን፣ ንዕናይ በሉ ኣብዛ ላተርያ ሻንሰ ኢሉ ኣብ ኣንጎሎ ምስ በጽሑ ንጸጋም ተጠውዩ ናብ ላተርያ ስየ ሒዝዎም ኣተወ ወዲ ረዛን። በቲ ዝፈጸመቶ ጌጋ ክትሓስብ ከይተፈለጣ ኣብቲ ልዳት ናይቲ ላተርያ ተዓንቂፋ ደንበርበር ስለ ዝበለት ከኣ እታ ደድሕሪኣ ትኣቱ ዝነበረት ዮርካቤል ደጊፋ ሓዘታ። ኣብ ሓንቲ ጣውላ ከቢቦም ኮፍ ምስ በሉ እውን ሓንቲ ኣሳሳይት መጺኣ። ሰላም፣ እንታይ ክሰምዓኩም? በለቶም። ኣደ እንታይ ክንሰትያ? በለ ወዲ ረዛን ንምሕረት። ምሕረት ቡን ኣዘዘት። ወዲ ረዛን ሻሂ ብለሚን ክእዝዝ ከሎ፣ እታ ኣብ ጎኒ ወዲ ረዛን ኮፍ ኢላ ዝነበረት ዮርካቤል ከኣ ካፕችኖ ኣዘዘት። ኩራራ እውን ውዑይ ጸባ ኣዘዘ። ኩራራን ዮርካቤልን ፓስታ ኣዚዞም ክበልዑ ጀመሩ። ምሕረት ግን፣ ኣይ፣ ጸዋሚት እየ። ኢላ ምብላዕ ኣበየት። ወዲ ረዛን እውን፣ በቃ ደሓን ጸጊበ ይበልዕን እየ። ኢሉ ኣበየ። ኩራራን ዮርካቤልን ነቲ ንኹላቶም ኢሉ ዝመጸ በብዓይነቱ ፓስተ ተተቐባቢሎም ተሳህልዎ። ነዚ ዘስተውዓለት ምሕረት ኣረጋይ፣ ዘይትበልዕ ደኣ መዓረይ? በለቶ ነቲ ኣብ መንጽራ ኮፍ ኢሉ ዝነበረ መልኩዕን ግሩምን ወዳ ዓይኒ ዓይኑ እናጠመተት። በቃ ጸጊበ ኣደ፣ ናይ ጾም እንተለዎም ዶ ክነምጽኣልክን? በላ ወዲ ረዛን ብጎቦ ዓይኑ ናብ በዓል ኩራራ እናጠመተ። እቲ ብሃንደበት ጓል ሓዋ ነደይ ባህጉየ ኢላ ትሓዝነሉ እንኮ ዘመድ ዝረኸበ ወዲ ረዛን በቲ ዘጋጠሞ ኩነታት ዝብሎን ዝገብሮን ጠፊእዎ ኣይ ሓጎስ ኣይ ጓሂ ኮይኑ ሓንሳብ ናብኣ ሓንሳብ ድማ ናብ ኩራራን ናብ ዮርካቤልን እናጠመተ ቀባሕባሕ ጥራይ በለ። ነታ ኣብ ክሳዱ ተንጠልጢላ ዝነበረት ሓብለት ማለት ካቴና ስሒባ ምርኣያ ኸኣ ብርግጽ ብህፃኑ ኸሎ ትፈልጦ ዘመድ ምዃና ኣረጋገጸ። ብዛዕባ እዛ ካብ ኣደይ ወላዲተይ ዝረኸብክዋ ካቴና ኢካ ፈለጠት ደኣ እሞ፣ እዚኣ ብሓቂ ነደይ ወላዲተይ እውን ትፈልጣ ክትከውን ኣለዋ። ድማ በለ ብልቡ። ኣይፋልካን፣ ኣይበልዕን እየ ዝወደይ። ብምባል ዓይኒ ዓይኑ ካብ ምጥማት ስለ ዘየቋረጸት ሓፊሩ ድንን በለ ወዲ ረዛን። ስምክን እኮ ኣይነገርክናን ኣደ። ድማ በላ ንምሕረት ነቲ ኣብ ሻሂኡ ዘእተዎ ሽኮር እናኣኾሰ። ኣነ ምንጽላል እየ ዝበሃል። በለት ምሕረት። ሕራይ ማማ ምጽላል። እሞ ብዛዕባ ኣደይ ወላዲተይ እንታይ ትፈልጦ ጉዳይ ኣለክን? ማለት ቁሩብ መንነታን ኣበይ ከም ትርከብን ገለ ይትፈልጣን? ሕቶኡ ቐጸለ ወዲ ረዛን። ምሕረት ቅድሚ መልሲ ምሃባ እተን በብቑሩብ ንብዓት ጸረር ዝብላ ዝነበራ ጨምጫማትን ኩሕላትን የዒንታ ከም ዝናብ ነሓሰ ፍሩይ ንብዓት ጀረብረብ በላ። ኣዴኻ ዓቢ ዘይተዛረበትሉ ሽግር ከም ዝነበራን ኩሉ ግዜ ትሓዝንን ትትክዝን ከም ዝነበረ ጥራያ ኣደይ ባህጉ ነጊራትኒ። ክትብሎ ኸላ ኣዒንታ ብኽልቲኡ ጫፋቱ ንብዓት ዘርባዕባዕ ይብል ነበረ። ንኣማኣ ማለት ንኣደይ ባህጉ ዘኪራ ትነብዕ ዝነበረ ስለ ዝመሰሎ ኸኣ ወዲ ረዛን ሕቶታቱ ኣቋረጸ። ንስኽን ግን ንኣደ ወዲ ረዛን ርኢኽና ኣይትፈልጣን ኢኽን ማለት ድዩ? በለ ኩራራ ብግድኡ ንወዲ ረዛን እናጠመተ። ቅድሚ ምሕረት ምምላሳ ግን ወዲ ረዛን ቀዲሙ፣ ግደፈን ድሓን ኩራራ ዓርከይ በሎ። መን እዩ ወዲ ረዛን ዘወደይ? በለቶ ምሕረት ንኩራራ። ንሱ እዩ ወዲ ረዛን። ብምባል ናብ ወዲ ረዛን ኣመልከተላ ኩራራ። ረዛን ከመን እያ ዘወደይ? ሓተተት ምሕረት እንደገና። ሓንቲ ሓብቲ ናይ ኣደ። በላ ኩራራ። ወይ ኣነ ጉዳ፣ ኣዲኡ ወላዲቱ ብህየት ከለኹሲ፣ እዚ ሓለንጋይ ወደይ ብኸማሮ ይጽዋዕ ኣሎ። በለት ምሕረት ብልባ። በሉ ክኸይድ ደሓን ወዓሉ። ኢላ ድማ ብሃንደበት ብድድ በለት ምሕረት ንብዓታ እናደረዘት። ጽንሕና እባ ቁሩብ ዕላና፣ በለ ወዲ ረዛን። ደሓን፣ ካልእ መዓልቲ ነዕልል። ተበገሰት ምሕረት። ባ፣ ካልእ መዓልቲ ደኣ ኣበይ ክረኽበክን? ደሓን፣ ባዕለይ ክረኽበካ እየ ዝወደይ። ከይደ እዛ ጓለይ፣ የቐንየለይ። ደሓን ዋዕል እዛ ጓለይ። ኢላ ንየሩካቤል ኣብ መንኩባ ትንክፍ ኣቢላታ፣ ጠነነን እናበለት ንደገ ወጸት። ጽንሕነ በላ ኸፋንወክን፣ ኢሉ ወዲ ረዛን እውን ደድሕሪኣ ሰዓበ። ደሓን፣ ደሓን፣ ባዕለይ እየ ዝኸይድ፣ ተመለስ ጥራይ ዝወደይ። ብምባል ከይክተላ ከልከለቶ። ሕራይ በላ፣ ኣይትጥፋ ኢኽን። ኣብ ዝደለኽንኦ ግዜ መጺኽን ኣብታ ጸናሕኩኽን እንዳ ስዋ ክትረኽባን ትኽእላ ኢኽን፣ በለ ወዲ ረዛን ነታ በብቕሩብ ካብኡ ትርሕቕ ዝነበረት ምሕረት። ኣታ ወዲ ረዛን ዓርከይ፣ እዘን ሰበይቲ ደኣ ናይ ደሓን ድየን ደኣ እዚ ኹሉ ንብዓት? በሎ ኩራራ ናብቲ ደው ኢሉ ናብ ምሕረት ዘማዕዱ ዝነበረ ወዲ ረዛን መጺኡ። ኣይገርመካን? ካብ ዝርእያን ኣትሒዘን እኮ ንብዓት ኣየቋረጻን። ክነግራኒ ኣይደለያን እምበር፣ ብዛዕባ ኣደይ ወላዲተይሲ ገለ ነገር ዝፈልጦ ኣለወን፣ በለ ወዲ ረዛን ናብቲ ምሕረት ዝኸደትሉ ኣንፈት እናማዕደወ። ብኣነስ ንሱ እንድዩ ገሪሙኒ። ከም ዝበለ ንብዓት ዘየለ? ምስ ኣደይ ጽቡቕ ርክብ እዩ ነይርዎም ማለት እዩ። እንታይ ደኣ ኣደይ ብዛዕባአን ዝኾነ ነገር ኣዕሊላትን ዘይትፈልጥ ወደይ? በለ ወዲ ረዛን ደኒኑ እናሓሰበ። ህዋእ፣ እንታይ ምስ ኣደኻ ደኣ? ኣይናኸ እናጠመታ እንድየ ንነብዓ ነይረ። በሎ ኩራራ። ንዓይ ርኤን ዳሞ እንታይ ዘንብዓ ኣለወን? ህዋእ፣ እንድዒ፣ ኣይ ንሱ እንድዩ ንዓይስ ገሪሙኒ ዘሎ። እሂታ፣ ከይደን ድየን? በለት እታ ካፑችናኣ ክትጽንቅቕ ብድሕሪት ተሪፋ ዝነበረት ዮርካቤል ናብ ወዲ ረዛን ጽግዕ ኢላ። ኦ፣ ኸይደን። ኣታ ኣድራሻአን እንዶ ግዳ ከይገደፋለይ ከይደ? በለ ወዲ ረዛን ደጊሙ ናብቲ ምሕረት ዝኸደቶ ኣንፈት እናማዕደወ። ኣድራሻ ደኣ ናይ መን ክገድፋልካ? ካብ ዓዲ እየን ምሽ መጽየን? ሓተተ ኩራራ። ሓቅኻወ፣ ኣድራሻስ የብለንን እዩ ዝኸውን። በቃ ደሓን፣ ትርከበሉ ቦታ ፈሊጠንኦ ስለ ዘለዋስ ባዕለን ክመጻኻ እየን። እንቋዕ ጥራይ ዝሓታልካ ዘመድ ረኸብካ እሞ ወዲ ረዛን ዓርከይ። በሎ ኩራራ ኣብ ሕቑኡ ጠብጠብ እናኣበለ። ዮርካቤል ሓብተይ፣ ናይ ብሓቂ እየ ዘመስግነኪ። በቃ ከም ቃልኪ ሒዝክየን መጺኺ? በላ ወዲ ረዛን ንዮርካቤል 100 ቅርሺ ኣብ ኢዳ እናጨበጠ። ኣይ፣ ምስጋና የድልዮን እዩ ማቴዎስ ሓወይ። ዋ፣ ናይ ምንታይ ደኣሉ እዚ? በለት ዮርካቤል ወዲ ረዛን ዝጨበጦ ኢዳ ከፊታ ምስ ረኣየት ብስንባደ። ናይ ታክሲ እዩ ደሓን። እውይ፣ እውይ፣ ኖ፣ ኖ፣ ማቴዎስ ሓወይ ኣይቅበለካን እየ። ብምባል ክትመልሰሉ ተቓለሰት። ጽንሒ እሞ ዮርካቤል ሓፍተይ፣ እዚአን ከኣ ንየማነ ሃብለይ። ብምባል እንደገና 150 ቅርሺ ሃባ። ሕራይ ማቴዎስ፣ እዚ ናይ ባባ የማነ ክማልኣሉ እየ። እዚ ናተይ ግን ኣይቅበለካን እየ። እንካ ተቐበለኒ በጃኻ። ኣብ ክንዲ ገንዘብ ትህበኒ ኸኣ ንዓኒ ሕጂ ሲነማ ኣትወኒ። ምስ በለቶ ዮርካቤል፣ ወዲ ረዛን ቅድሚ መልሲ ምሃቡ፣ ጽቡቕ እሞ፣ ንስኻትኩም ኪዱ ሲነማ እተዉ። ኣነ ኸኣ ሃለቃ ዓርከይ ቆጺሩኒ ስለ ዘሎ ናብኡ ኸይደ። በለ ኩራራ። እቲ ድሌት ኩራራ ዝተገንዘበ ወዲ ረዛን ብተግባራት ኩራራ ሓሪቑ ገጹ ጸዋወገ። ሲነማ ደኣ ካልእ መዓልቲ ዘይኮነልና ዮርካቤል ሓፍተይ? በለ ወዲ ረዛን ንግዚኡ መህደሚ ከናዲ። ዋ፣ ካልእ መዓልቲ ደኣ ማማይ ትሰደኒ ኣታ ማቴዎስ ሓወይ? እንታይ ኢኻ ኾንካ ወደይ? ሕጂ እንዶ ንዓናይ ውሰደኒ። ምስ በለቶ ናብኡ ጽግዕ ኢላ ኸኣ ንኹራራ ተጸዊጉ ጠመቶ ወዲ ርዛን። ኩራራ ግን ከምዛ ምንም ዘይረኣየ ደኒኑ ትም በለ። ወዲ ረዛን ንዮርካቤል እንተ ኣብይዋ ከይትኹሪ ፈሪሁ ኣብ ክልተ ተቐርቂሩ ዓቕሉ ጸበቦ። ነዚ ዘስተውዓለ ኩራራ ኸኣ፣ "እውይ ረሲዐ ነይረ ወዲ ረዛን ዓርከይ። ቀብሪ ኣደ ወዲ ፌበን ዓርክና ደኣ ሎሚ ሰዓት 4 እንድዩ። ኣንድያ እሞ ባ ነቕበር? ሰዓት ክንደይ ኮይኑ ኣሎ?" ኢሉ ዓይኑ ጸቐጠሉ ኩራራ ንወዲ ረዛን። "እውይ፣ ናብ ቀብሪ ክትከዱ ኢኹም?" በለት ዮርካቤል ንወዲ ረዛን ቀዲማ። "እውይ፣ ወሓቅኻ ኩራራ ዓርከይ፣ ኣታ ፈጺመ ነይረ ረሲዖ ጸኒሐ።" በለ ወዲ ረዛን እውን ብምኽንያት ኩራራ ተገሪሙ ሰሓቅ ከይመልቆ እናተቓለሰ። "ሓራይ በል፣ ደሓን ኪዱ ሕጂ ናብ ቀብርኹም። ካልእ መዓልቲ ንኣቱ ማቴዎስ ሓወይ፣ መዓስ ክመጸካ ግን?" በለቶ የሩካቤል ብኢዱ ሒዛ። "ባዕለይ ክመጻኪ የሩካቤል ሓፍተይ" ምስ በለ ኸኣ፣ "እዋ፣ ንዑናይ በሉ ኣብቲ ማይ ባሻውል ኣውቶቡስ ኣስቁሉን እሞ።" በለቶም ኢድ ወዲ ረዛን ሒዛ። ናብ ማይ ኣባሻውል ከይዶም ኣውቶቡስ ምስ ኣስቀልዋ ኸኣ፣ "ኩራራ ዓርከይ፣ እዛ ናይ ቀብሪ ሽጣራ ምሂዝካ ተዘይተገላገለኒ ነርካ መጥፋእኹኻ ነይረ" በሎ ወዲ ረዛን እናሰሓቐ።